ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ክሳብ መወዳእታ ምሳና ፅንሑ። ሰናይ ምክትታል። ዘይቀደወ መንገዲ። ስኒት ኣብ ደረት ኣፍ ልቢ ሳይሞን ተጸጊዓ ድምፂ ትርግታ ልቡ ህርመት ድያ ተዳምፅ ነይራ? ዋላስ ኣብ ማዕበል ሓሳብ እያ ተንሳፍፍ ዝነበረት? እንድዒ ስቕታኣ ተጽዕኖ ዝፈጠረሉ ሳይሞን እዩ ነቲ ስቕታ ዝሰበሮ። ስኒተይ እንታይ ደኣ ዘይኣመልኪ ስቕታ ኣብዚሕኺ ሓድሽ ነገር ኣሎ ድዩ? ሳይሞነይ ተላሊና ብሓደ ተጠርኒፍና ምንባር ካብ ንጅምር ድሮ 2 ዓመት ኮይኑ ኣሎ። ማለተይ ከምዚ ኢልና ካብ ሰብ ገንዘብ እንዳተጸበና ክሳብ መዓዝ ኢና? ዋላ ደኣ የሕዋተይ ይሓልው እምበር ሓውና ሓው ዝጠላለመሉ እዋን ከም ዘለና ክንዝንግዕ የብልናን። ጽባሕ ተወልዶ ነገር ኮቶ ይንፈልጦን ኢና። ስለዚ ሓደ ሓሳብ ሓሲበ ኣለኹ በለት። ሳይሞን ጽን ኢሉ ክሰምዕ ድሕሪ ምጽንሑ እንታይ ዓይነት ሓሳብ ክብል ሕቶ ኣቕረበላ። የሕዋተይ ካብ ጽባሕ ናብ ጽባሕ ባህርያቶም ይቀያየረኒ ኣሎ። ሳይሞነይ ኣቤት ስኒተይ ሊብያ ክንብገስ ሓሲበ ኣለኹ። ሳይሞን ብሓውሲ ስንባደ ስኒተይ ንዓይ ሓጋዚ ከም ዘይብለይ ትፈልጢ ኢኺ ህውኽ ኢላ መለሰት። ሳይሞነይ ሓሲበሉ እየ። ሓደ ቅድሚ ምሳኻ ምልላየይ ዝሓተኒ ዝነበረ ሰምሰረ ኣሎ። ንሱ ከመይ ክንገብር ንኽእል ኢለ ምስ ሓተትክዎ ሓንቲ ምኽሪ ሂቡኒ። ካብ ኣዲስ ኣበባ ተበጊስና ሊብያ መኽዝን ምስ ኣተና ኣነ ንኣሕዋተይ እቲ ንኸፍሎ ገንዘብ ዕፅፊ ገይረ ክነግሮም እየ። ካብኡ ምስ ኣውረዱና ሊብያ ንኣቱ፣ ድሕሪኡ ኸዓ ንሪኦ። እቲ ሰምሰረ ኸዓ ክተሓባበረና እዩ። ሳይሞን ግዲ ኣብ ቀረባ ጸኒሑ ኮይኑስ ሓሳብ ስኒት የዒንቱ ከይሓስየ እዩ ተቐቢልዎ። ትንፋስ ሰብ ዝለመደ መንገዲ ሊብያ ትንፋስ ሰብ እናወሰደ ክንደይ ባህግን ሕልምን ዝነበሮም ንኡሳት ወለዶ ኣብ ሰሓራ እናተቐበሩ ስኒትን ሳይሞንን ግና ብሰላም መኽዝን ሊብያ ኣተዉ። ከም ሓሳቦም ድማ ስኒት ንየሕዋታ ዕፅፊ ጌራ ነገረቶም። የሕዋት ስኒት ኣይተቐበልዎን። ከመይ ኢሉ ከምዚ ይኸውን? እስኪ ነቲ ሰምሰረ ኣራኽብና። ስማዕ ዝሓወይ፣ ከመይ ኢልካ ክንድዚ ገንዘብ ትሓትት? ሰምሰሪ ካብ ስኒት ርሕቕ ኢሉ ክተሓባበረኩም እየ ከም ዘይበለ ልሳኑ ዓጺፉ ናታን ናይ ዓርካን እዩ ነጊራትኩም ክብል ተዛረቦም። ድሕሪ 3 መዓልቲ ኣቢሉ ይኸውን እዩ የሕዋታ ተሰማሚዖም ንስኒት ደው ኢሎም ክልተ ምርጫ ኣቕረቡላ። ሓደ ብቕልጡፍ ክንከፍለልኪ ነቲ ኣፍቃሪኺ ገዲፍኪ ትወፂ ኣይፋል ትብል ተኾይንኪ ኸዓ ከም ካልኣይቲ ምርጫ ኣብዚ መኽዚን ምብላይ የለትኪ። ስኒት ትርር ኢላ ነቲ ብኹሪ ጀርመን ዝቕመጥ ሓዋ ኣነ ንሳይሞን ኣዝየ ዘፍቅሮ ብኹለንትኡ ዝሓረኽዎ ወዳም እዩ። ኣብዚ መኽዚን ይበል እምበር ኣይገድፎን ኢላ ንጹር መልእኽቲ የሕሊፋ ዓጸወቶ። ግዘ ተዓዘረ። ሳይሞን ስኒት ዋላ ንስኺ ኺዲ እንተበላ ፈጺማ ገዲፋቶ ክትኸይድ ኣይመረጸትን። ካብ ዕለታት ሓደ መዓልቲ ሰምሳሪ ንሳይሞን ጸዊዑ ንስኒት ኣዝዩ የፍቅራ ከም ዝነበረ ሓበሮ። ንስኒት ገዲፍካያ ትኸይድ እንተኾይንካ ካብዚ መኽዚን ናጻ ኣውፅኤ ናይ ባሕሪ ክኸፍለልካ እየ፣ ዓሻይ ትኹን። እዚ ዕድል ከየምልጠካ ንኽትሓስብ ክሳብ ምሸት ዕድል ሂበካ ኣለኹ፣ ሕጂ ግን ኪድ በሎ። ሳይሞን ነዚ ከም መስመስታ ተወርዊሩ ዝመጾ ሓሳብ ውሽጡ ፍርሒ ዘርአሉ። ኣጋ ምሸት ኣብ ማዕበል ናይ ሓሳብ ሰጢሙ እንከሎ ሰምሳሪ መጺኡ ጸውዖ። በቲ ሕፍዝ ዝበለ ድምፁ ሓጻርን ጽፍፍትን መልሲ እየ ዝደሊ፣ እወ ወይስ ኖኖ ክብል ሓተቶ። ሳይሞን ብውሽጡ እዚ ዕድል ከየምልጠኒ ክኸይድ ኣለኒ ክብል ሓሰበ። ስኒተይ የሕዋት ኣለዉ፣ ከፊኦ ይኸፍኣን እዩ። ደኒና ዝጸንሐት ክሳዱ ኣቕኒዑ ሰጋዕ መጋዕ እንዳበለ ኣጻብዕቱ ቁርዓዕራዕ እንዳበለ ክኸይድ እየ በሎ። ነዚ ዕድል ዝረኸበ ሰምሳሪ ብዘለዋ ንስኒት ቻው ከይበላ ብዘለዋ ንባሕሪ ኣፋንዎ። ስኒት ሳይሞን ሰምሳሪ ጸዊዕዎ ምስ ከደ ብዘይ ምምላሱ ገለ ገይሮሞ ኣለዉ ኢላ ክሳብ መሬት ትወግሕ ተቖርሚያ ክትነብዕ ሓደረት። ሰምሳሪ ንግሆ መጺኡ ሳይሞን ሕሳቡ ከፊሉ ትማሊ ምሸት ንባሕሪ ከይዱ እዩ ኢሉ ነገራ። ስኒት ግና ፍጹም ኣይኣመነቶን። ሳይሞን ክገድፈኒ ኣይኽእልን እዩ በለት። ስኒት በለ ሰምሳሪ። ኣቤት መለሰት ስኒት። ትዝክርዮ ዶ? ጻዕዳ እግረይ ክሳብ ዝሓብጥ እንዳተመላለስኩ ንፍቕሪ ክሓተኪ ከለኹ ርእሳ ብምንቕናቕ ናይ እወ ምልክት ኣርእየቶ። ነቶም ብጎኑ ዝነበሩ መሳርሕቱ ሒዝኩማ ንዑ ኢልዎም ሓለፈ። ነቲ ኣራንሺ ናይ ዒላ ዝመሰለ ጥዋታ ሸፊንዎ ዝነበረ ክዳን ብሓይሊ ቀደዶ። ስዒቡ እውን ነቲ ረጂ በቲ ዛባ እምበር ቢሮ ሒዙ ዘይፈልጥ ዝመስል ኢዱ ደረት ኣፍ ልባ ክድሕስሶ ጀመረ። ስኒት የእወየት ግዳ ኣወያታ ሰማዒ ኣይነበሮን። ሓደ ግዘ ጥራሕ ዘይኮነ ካብታ ዕለት እንዳተመላለሰ ኣብ ልዕሊኣ ዓመፅ ፈጸመ። ንሱ ምስ መነዋ እውን እቶም መሳርሕቱ ቀጺሎም ንሳይሞን ምስ ብጾቱ ሒዛ ነቲ ህይወት ኣሽሓት መዘናይ ዝወሓጠ ባሕሪ ክትፍንጥስ ዝተበገሰት መርከብ ድምጻ ሓጢሙ ህይወት ናይ ዝተፈላለዩ ዜጋታት መናእሰያት ሒዛ ጠሓለት። ሳይሞን እውን ምስኦም ተኻፋላይ እዚ ዕጫ ኮነ። ስኒት ልዕሊ በቲ ዝወረደ ዓመፅ ደሃይ ሳይሞን ዘይምርካባ የሻቕላ ነበረ። የሕዋታ ደዊላ ክፈሉለይ ከይትብሎም እቶም ሰምሰርቲ ንሰለስተ ወርሒ ዝኣክል ምድዋል ከሊኦማ እዮም። ወፅዓ ስኒት ግና ብኢሱ ካብቶም ሰለስተ ዝዓመፅዋ ሰምሰርቲ ካብ መን ምዃኑ ዘይፍለጥ ጥንሲ ሒዛ። ምጥናሳ ዝረኣዩ ሰምሰርቲ ነፃ ሰዲዶማ ትራብሎስ ኣትያ ክትንጽሎ ዋላ እንተሓሰበት ግና ኣብ ርጉእ መንፈስ ስለ ዘይነበረት ብዛዕባኡ ረጊኣ ኣይሓሰበትን። ኩሉ ናይ ሳይሞን ነገር ምስ ፈለጠት ፍጹም እያ ክትዓብድ ደልያ። ክትኣምን ኣይከኣለትን። ኣመና ክትኣምን ተጸገመት። ውሽጣ ቅሒሙ ህይወት መቐረት ሰኣነትሉ። ብጥንስታ ባሕሪ ክትሰግር ተበገሰት። ስኒት ዋላ ተትጥሕል ከማን ኣይመጸለአትን። ግና ብሰላም ሰጊሮም። ስኒት ምጭው ወዲ ወሊዳ ኣብዚ ሕዚ እዋን ኣብ ሆላንድ ትነብር ኣላ። እንተ ናይ ውላድ ግና ጉዳይ ኣቦነት ወትሩ እህህ ምስ በለት እያ። ኩሉ ይሓልፍ እዩ፣ ግዳ በሰላ ይገድፍ እዩ። ስኒት ዋላ እኳ ኩሉ ተሓለፈቶ፣ እቲ በሰላ ግና ካብ ውሽጣ ኣይሃሰሰን። ካብዚ ይምሓረና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ኣመና ፈቲኹምዎን ካብዚ ዛንታ ተማሂርኩምሉን ክትኾኑ ተስፋ ይገብር። ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ናብ ትፈልጥዎ ሰብ ሼር ግበርዎ። ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ላይክ፣ ሼር፣ ሳብስክራይብ ኣይትሕመቑ። ሰሰናዩ።